سمعتي راديو اس بي اس مس امباسادر عند برهان ولد جرجس بزعبا زلو كنتات مالتا بإثيوبيا زخوم زلو كنات مس إيرترا بستتحازة قال محتت أكايدنا نيرنا قدما يكفالو قدمنا قريبنا نيرنا كالا يكفالون ناي موداتان سيبو قرب كستايل كان نيركا مالت سراويت إيرترا نتي دوب كوميشن دوب زتوسنلو حقاونا إيرترا مريت كان بعد ما ناي محازب وان زي ملو مثلا لو كسبتا أهبراوي تحنشيت أزلا مالتي سلازي زو كوينات زي كم ربحة بإيرترا يركا هو سدي كأل مالتي دي بمداي مملاس مريت في إيرترا تحطون أهبراوي كوميشن دوب دماز وسنلان نختحز عدل فترة الله الكاريخة تأمن هجي أيكونن كاب كيناز ربح ولا حد يلين قربت يربح قداي كيناز زخونه بقطع زتنكف يربح كاب كينات ربح يلين سلستلع على حتوجن أبتو كناتات زي تود قداي سلزلو نس زي تود قداي معلبن مقبارون عدل يخفتي أزبل زلهم بر نزخونه وجن كينات نزخونه يكون وجن يربح يكون كنزل زلهم تي إرتراوسي موزون زي شهراو مرقص حسك خلالو لعل كله هاجراو ربح كعب خلالو بزترفه سئل كان اي تعسيبكا ولا تثبيت ناي دغ ترخيبكا بسلطان ناي كتمص نبركا تثبيت حسكا ويس انا فلطخا مقالح ناي بروباغندا ختغبر نفسها ويلعل ويانا خونكا هو ختبل اي محرولني ناي بحق زحفري كمان ارتراويان رئيس ختمانه حنت هاجر كدبدب كلاسي مدقاف وينعون زقاوم مقوامسي ملعلم كوي زقاومو زلو مخنياتو دبداب ناي روكيت نساس يكون زهرم سراويت ارترا يكون زهرم حزبي زهرم سلازي زخن ردو خنكل علنا ناي بحقي هاجراوي مرقص خبال كله نروح هاجر تكالاخل نتسرعت نمنصال نمدخام نملايو تتخايلو تسرح نربح نايت حزب نايت هاجرن ግን تطابق تكالاخل بزخونه نعوز تنكف نغرات نعوز حس نغرات كاتقاو ስለዚህ ማለት ሲዋላ ሕጂቲ ሰራዊትና ኤርትራን ባድመ ሂዙሎ ይባሃል ኣብኡ እንድሕር ፀኒሑ ባድመ ጥራይ እኮ ኣይኮነን ባድመ ይብል ሰብ እምበር ኣብ ዩሮፕ ኣብ ከባቢ ጾሮና ኣብ ዛላምበሳን ርእሱ ኣብ ባዳ እዩ ዘሎ ሰፍሐ መሬት ባድመ ንሽታ ዓድያ ኦኬ እቲ ሰፍሐ መሬት ኣብ ማእከል ኤርትራን ምብራቅ ኤርትራን ከይዱ ዘሎ መሬት السوق أولاتي نحب لها قد حكي نبار سلام نبتي أيرا خاين أتخونبر حدا ملاو سند وي بوليسي دوكيمنت أو تنانيرنا أبوها نبار سلام ذي الرقاقص بمسرة تي مجزأتاوي وعلات تي أهجراو دوبا مونغو إسرائيل إثيوبيان مزخبر ترحيب مخنياتو ولا بشفت حدا بوتانا حدا بوتانا حدا تخيدو تيزب نميت عمت إرتراو خوين صنيحو هرميت عمت تقراي كون مزبال كل زمص نغرات زوجر اتي مجزأتاو الدوب اتي اب 97 بينهم منجر وليز تغير الدوب نسوك سحب اتي مجزأتاو على هاجرات كو افريقيا بمجزأتي انت مسريتن افريقيا وحبرتك تناي ودب حدنه افريقيا وساني እዚ ብፁዕነት ወይ ዘይተ ተንካፍነት ናይቲ መግዛእታዊ ዶብ ዩቲ ናቱ መትከል ናቱ ግብሪ ክሳብ ሕጂ ናቱ መርገጽ ክሳብ ሕጂ ስለዚ ኣብ መንጎ ኤርትራን ኢትዮጵያን ውን ናይ በሓቂ ነባረ ሰላም እዚ ክልተ ህዝብታት እኮ ምስ ጥራይ ዘይኮነስ ዋላ ምስ ሱዳን ምስ ጅቡቲ ናይ በሓቂ ተቀራራቢ ብዙሕ ታሪኻዊ ዝምድና ዘለዎ ባህላዊ ምትእስሳር ዘለዎ ናይ በሓቂ ብዝምትእሳራት እዚ ሰረት ጌርካ ናብ معبول درجة ناي بوليتيكاو متحققات قطبا وحدت تمرحلو صقاتات እኮ አይዚ ናይ በሐቂ ዕዳታት አይኮነን صقاتات እዩ ለዚ ንኽትገብር ግን ነፍስ ወከፍ ሃገር ልዕላውነትን ግዝኣታዊ ሙሉእነትን ናይ ጎረቤታ ከተخبር ክትክእል ኣለዋ ሕጂ ተቐንዲ ፀገም ዝጸንሐኮ ዘይምኽባር ናይዚ ኩሉ ግዜ ንኤርትራ እዚ ብደቡብ ዝመጽእ ስጋኣት እንታይ እዩ لك تاريخاوي صوصواي ناي تاريخ وي صوصواي وترخنا فطركا ناي افدغ بحردو ناي غلودو ناي غل زمص نغرات አሉ نحنا خم ኤርትራውያን ናጻል ዕላዊት ሃገር ሒዝና ክንነብር ግን ሰላም ጸጥታ ርግኣትና ዓና ዝያዳ ሁሉ ይርብሕ ምክንያቱ ንሕና ኣፍደገ ባሕሪ ለና
ናፃ አገልግሎታት ከም ዝባ ንገብረን እንተን ወደባትና ንበይንና ኣይኮነን ፀጋ ዞባዊ ፀጋታት እየን ስለዚ ንሕና ሰላም ልዕሊ ኩሉ የድልየና ሰላም ግን ፍትሓዊ ክኸውን ክኽእል ኣለዎ ኣብ ሙሉእነት ግዛትካን ልዕላውነት ሃገርካን ዝተመርኮሰ ሰላም ክኸውን ክኽእል ኣለዎ ራይት ምናልባት እንታይ ዝብልሉ ብዙሓት ማለት እዩ ኤርትራውያን ኣብዚ ማሕበራዊ መራኸቢታት ዝኾነ መፅናዕቲ ዝተረጋገፀ ኣይኮነን ግን ብዙሓት እንታይ ይብሉ እዚ ኩናት እዚ እንድሕር ብዓወት ናይ ዶክተር ኣብይ ተዛዚሙ ባሕርና ዝደልዩ ንኤርትራ ክጎብጡ ዝደልዩ ኣብ መንጎ ኢሳያስና ኣብ መንጎ ኣብይ እውን ዝግበር ዘሎ ስምዓት ስለዘይንፈልጥ ኤርትራ በቃ ኣኺልዋ እያ እዚ ኩናት እዚ ተስዒሩ ዝብሉ ኣለዉ ስጋት ኣለካ ኣብዚ ነዚ ኣባሃላ ከመይ ኢኻ ትሪኦ ኣነ እቲ ኣብ መንጎ ኢሳያስን ኣብይን ዝካየድ ርክባት ትሕዝቱ ስለ ዘይፈልጦ ብዘይ ምፍላጠይ ጥራይ ስክፍታ ኣለኒ ሻቅሎት ኣለኒ ትሕዝቱ ክፈልጦ እድለኒ ኤርትራ ናፃ ዝወፀት ብመስዋዕትን ፃዕርን ኤርትራውያን እያ ንእስነቱ ወፊዩ ህዝቢ ኤርትራ ተቃሊሱ ሰዊኡ ሃገር ኣምፅኡ እዚ ክውንነት እዚ ዝቕየር ክውንነት ኣይኮነን ዝኾነ ድለዮ እቲ ዝምድና ናይ ኢሳያስን ናይ ኣብን ትካላዊ ኣገባብ ክሕዝ መንግስታዊ መልክዕ ክሕዝ ይድለ ምክንያቱ ትሕዝትኡ ህዝቢ ክፈልጦ ኣገዳሲ ስለ ዝኾነ ስቱር ስለ ዝኾነ ሕቡእ ስለ ዝኾነ ጥርጥራት የማዕብል እንታይ ትብሎ እንተታት እውን ስፔኩሌሽን ይበሃል ብእንግሊዝ ይፈጥር ከምዚ ዶ ግን ንሕና ምስ ኢትዮጵያ ምስ ሱዳን ምስ ጅቡቲ ምስ ኩለን ጎረባብቲ ሃገራት ረብሓ ኣለና እዚ ረብሓ እዚ ከዓኒ ብናይ ብሓቂ ትካላዊ ዝኾነ ስርርዕ መንግስታዊ ትሕዝቶን ቅርፅን ዝሓዘ ስርርዕ ክግለፅን ንዕኡ ንምዕባይ ብሓባር ከመይ ይስራሕን ክንፀር ክኽእል ኣለዎ ስለዚ እቲ ስቱር ትሕዝቶ ናይቲ ርክባቶም ወይ የሻቅለኒ ግን ክሳብ ናብ ልዕላውነት ኤርትራ ሓደጋ ክኸውን ዝብል ኣተሓሳስባ የብለኒ ኤርትራ ልዕላዊት ሃገር እያ ኣብ እቲ ናፃ ኣህጉራዊኩም ቁመናኣ ሒዛ ዘላ ናፃ ቁመናኣ ሒዛ ዘላ ሃገር እያ ህዝቢ ኤርትራ ከዓ ብሓይሉ ናፅነት ኣምፅኡ ብመንገዲ ረፈረንዱም ከዓ ህዝቢ ኤርትራ ናቱ ድልየት እንታይ ምዃኑ ኣረጋጊፁ ነዚ ድልየት እዚ ዝቕልብስ ዝኾነ ይኹን ምዕባለ ይመፅእ ኢለ ኣይኣምኒ እቲ ንፕሮፓጋንዳዊ ሃልኪ ዝግበር ወያነ እንድሕር ጠፊኣ ኤርትራ የላን ኣብይ እንድሕር ስዒሩ ኤርትራ የላን ወይ ኣብይ እንድሕር ኢትዮጵያ ጠፊኣ ኤርትራ የላን ዝብል ኤርትራ እኮ ብኤርትራዊ ፃዕርን ብኤርትራዊ መስዋዕትን እያ ሃገር ኮይና ብኤርትራዊ ፃዕርን ብኤርትራዊ መስዋዕትን ከዓ ከም ሃገር ክትቅፅል እያ እቲ ኣብ ጎረባብቲ ዘሎ ኩነታት ንጎረባብትና ይምልከት ኣብኡ ዝመፅእ ምዕባለታት ንዓና ክፀልወና ክእል እዩ ብኣሉታ ወይ ብኣወንታ ፅቡቅ ተኮይኑ ብኣወንታ ፀልወና ሕማቅ ተኮይኑ ብኣሉታ ፀልወና ብዝተረፈ ንዓና ወሳኒ ረቑሓ ኣይኮነን ወሳኒ ረቑሓ ንሕና ከም ህዝቢ እንታይ ንገብር ዳሕራይ ውሽጣዊ ፀላኢ እተዘይብልካ ገዳማዊ ፀላኢ ኣይጎድኣካን እዩ ዝብል ምስላ ናይ ነዊሕ ዘመናት ኣፍሪቃዊ ምስላ ኣሎ ንሕና ነቲ ንሃገርና ዝዕኑ ንህዝብና ጨፍሊቑ ረጊፁ ሒዙ ዘሎ ስርዓት ክንዓልዮ እንድሕር ክኢልና ኩሉ ጉዳያትና ንሕና ውሽጣዊ ጉዳያትና ንሰርዕ ምስ ጎረባብትና ዘለና ዝምድናታት ከዓ ብግቡእ ብመሰረት ሓባራዊ ህላዌ ሰላማዊ ሓባራዊ ህላዌ ፅቡቅ ናይ ሓባር ረብሓ ዘገልግል ዝምድናታት ክንሃንፅ ንኽእል ኢና ስለዚ ህላወን ዘይህላወን ናይ ኤርትራ ምስ ውሽጣዊ ኤርትራዊ ሓይሊ ዝተኣሳሰር እምበር ምስ ዝኾነ ግዳማዊ ሓይሊ ኣይተኣሳሰርን ሕጂ ግን ምስ ዘሎ ዝምድናታት ኣዝዩ ማለት ዳርጋ ናብ ናይ ሓደ ሃገር ኩነታት ኮይኑ እዩ ዝውሰድ ዘሎ ዋላ በቲ መንግስቲ ናይ ኤርትራ ማለት እዩ
ስለዚህ እዚ ጉዳይ እዚ ብኸመይ ክፀልዎ ማለት እዩ ብኣወንታ ይኹን ብኣሉታ ከም ዝፀልዎ ቁርብ ኣተንቢሂ ከለካ እሞ እዚ ኩነታት እዚ ንመፃኢ ኣብዚ ቁርብ እዋን ይኹን ንመፃኢ ብሓፈሻ ኣብቲ ዞባስ እንታይ ዓይነት ፅልዋ እዩ ከምፅእ ብፍላይ ድማ ንኤርትራውያን ከም ህዝቢ ከም ሃገር እዚ ኩነታት እዚ እንታይ ገምጋምካ እንታይ እቲ ፊቸር ናይቲ ኩነታት ከመይ ናብ እንታይ ከምራ ቀሊል ኩናት ኣይኮነ እዚ ሓደ ናተይ ምናልባት ትምኒት እዚ ኩናት እዚ ኣብ ዝሓፀረ ንኸብቅዕ ከምቲ ዓንተይ ዝብለካ ዝነበርኩ እውን ኣነ ዘለኒ ሓለፋዊ ርክባት ምስ ላዕለወ ሰበስልጣን ናይ ዝተፈላለየ ሃገራት ዝተፈላለየ ኣህጉራዊ ውድባት ሓደ ነዚ ኩናት ንምህዳእ ተርኦም ክፃወቱ ብመሰረቱ ከዓኒ እቲ ኩናት ውሽጣዊ ጉዳይ ናይ ኢትዮጵያ ኮይኑ ከም ዝቕፅል ዝኾነ ግዳማዊ ምትእትታው ብፍላይ ናይ ኤርትራ ምትእትታው ከም ዘይህሉ ዘለዎም ፖለቲካዊ ርእሰ ማል ወይ ፅልዋ ክጥቀሙ ንኣብይ እውን ናይ ኤርትራ ንእሽቶ ኤርትራ ንዓብይ ደጊፋ ኣብ ኣንፃር ሓንቲ ክልላዊ መንግስቲ ዋላ ንዓብይ ንኢትዮጵያውያን ውርደት እዩ ናይ ብሓቂ ዘይግቡእ ምትእትታው እዩ ብዓይኒ ኤርትራውያን ጥራይ ንርአዮ ብዓይኒ ኢትዮጵያውያን እውን ቅቡል ኣይኮነን ምክንያቱ ኢትዮጵያስ ነፍሳ ውሽጣዊ ሽግራታ ምፍታሕ ሲኢናስ ሓገዝ ናይ ኤርትራ ኣድልይዋ እዚ ዓብ ውርደት እዩ in terms of legitimacy ከዓ ናቶም ሌጂቲማሲ ወይ ግቡእነት ናይቲ ስርዓት ዝፍሑቕ እዩ ስለዚ ኩሉ ካብ ደቡብ ሱዳን ወታደራት ሓገዝ ከም ዝሓተተ ዶክተር አብይ እውን ኣብዚ ማሕበራዊ መራኸቢታት ተገሊጹ ኣሎ ስለዚ ኣብ ማሕበራዊ መራኸቢታት ብዙሕ ነገራት እንዲ ዝበሃል ኣነ ዳርጋ ኣይኣምነን እየ ምክንያቱ መብዛሕትኡ ሓሶት እዩ ሓደ ካብቲ ውዑይ ዝቐነየ ክልቲኦም ኣብ ኡጋንዳ ሙሰቬኒ ከራኸቦም ገለ ተባሂሉ ሓሶት እዩ ከምኡ ዝበሃል ነገር የለን እንታይ ስለካ እዚ ማሕበራዊ መራኸቢታት ሓደ ሞ የውፃኣ ሓደ ከይረጋገፀ ውስኻ ቢል የባዝሓ ኢላ ትላባዕ ስለዚ ኣብ ብማሕበራዊ መራኸቢታት ዝዝርጋሕ ዜና መብዛሕትኡ ፕሮፓጋንዳ መብዛሕትኡ ሲልካ ናይ ፈጠራ መብዛሕትኡ ከዓኒ ብለካስ ሞቲቬትድ እዩ ገሊኣ ተዓሲባ ስለ ዘላ ዝኾነ ተባህለቶ ወሲኻ ክትዝርግሕ ቅርብቲ እያ ገሊኣ ከዓ ተስፋ ስለ ዝነበራ ተሓንጊራስ መራኽቲ ኣቱ ስልጣን ክትሕዝ ቅርብቲ እያ ገሊኣ ከዓ ሰኣና ፍሉጣ ሆ ትብል ምዚ ንሕና ከም ኤርትራውያን ጥራይ ዘይኮነ ዝኾነ ሰብ ብማሕበራዊ መራኸቢ ይኹን ዋላ ብኮንቨንሽናል መራኸቢ ንዝመፅእ ወረ መጀመርያ መርትዖ ክንደልየሉ ክንክእል ኣለና እንታይ እቲ ምንጪ እንታይ መረጋገፅ ኣለዎ ኢልና ከይሓሰብና ከነባዝሖ ዋላ ክንደግሞ ካብ ባህል እዩስ ደጋሚ እዩ ዝበሃል ኣሎ ወይ ካብ ሌባ ዝተቐባል ሌባ ከምታት ዓይነት ምስሊ ኣሎ ናትና ናይ ህዝብና ካብዚ ክንወፅእ ክንክእል ኣለና ንሕና ቋሪፀካ እንዲ ኣብኡ ኣብቲ ምእንቲ ሓፈሻዊ ኩነታት ከተንብቦ ስለ ዝደለኹ እየ ናብኡ ቢለካ ኣብ መንጎ ስለ ዘቋረፅካ ቅሬታ ስለዚ ማለት እዚ ኩናት ከቢድ እዩ እንኳ ኤርትራ ኣይኮነን ብሙሉአን ክፅልዋ እንቲ ዞባሲ ቀሊል ፅልዋ ኣይክህልዎን እዩ ዝብል ዘረባታት እዩ ዘሎ ማለት እዩ ገለፅ ዘሎ ስለዚ ናትካ ገምጋም እንታይ ክመፅእ ካብዚ እንታይ ክወልድ ዝብሎ ኩነት እንታይ ይመስለካ እዚ ናይ ብሓቂ ኩናት ክትጅምሮ እዩ ቀሊል እምበር ክትድምድሞ ኣዝዩ ኣሸጋሪ እዩ እንታይ ከም ዘስዕቡን ክንፈልጥ ኣይንኽእልና ብናይ መን ፀብለልትነት ከም ዝውዳእ እውን ክንፈልጥ ኣይንኽእልና ኢና ምናልባት ገምጋም ህሎና ኸውን እቲ ኣሰላልፋ ሓይልታት ሚዛን ሓይልታት ኣብ ግምት ኣእቲኻ ተራ ናይቲ ኣህጉራዊ ኮም ኣብ ግምት ኣእቲኻ ናብ መን ክዛዝዩ እቲ ሚዛን ሓይልታት ነናትና ግምት ክህልወና ክእል ግን ዓብልካ ትዛረበሉ ጉዳይ ኣይኮነን ግን ኢትዮጵያን ኤርትራን ማዕለያ ዘይብሉ ውሽጣዊ ሽግራት ኣለዎን ውሽጣዊ ዘቤታዊ ሽግራት ኣለዎን ኣብ ኢትዮጵያ ኣብ ኩሉ ቦታታት ሰብ መውት ቅተል ዕግርግር ኣሎ ንፈልጥ ኣብ ኤርትራ ብሓይሊ ጨፍሊቁ ዝገዝእ ሓደ ናይ ብሓቂ ኣርሜናዊ ስርዓት ኣሎ እዚ ስርዓት ዝምስኣልየ ማዕለያ ዘይብሉ ፀገማት ኣሎ ንምዕራይ ሰብ ለውጢ ዴሞክራሲያዊ ሽግግር ኢላ ትዛረብ ግን እንታይ ምቅራብ ይግበር ኣሎ ነቲ ለውጢ ንምቅልጣፍ ዴሞክራሲያዊ ሽግግር ንምርግጋፅ እንታይ ዓይነት ትካላት ኣሎ ብኤርትራ ከመይ ገይሩ እዩ እዚ ትካላት ዝዕረብ ወይ ከም ብሓድሽ ዝስራሕ ወዘተ ወዘተ እንታይ ይብለካ እዚ ኩናት እዚ ኣብ ዝሓፀረ እዋን ንኽውዳእ ኣነ ተስፋ ገብር ኣነ ከዓነ ከም ቅዱስ ኤርትራዊ ከም ዜጋ ናይቲ ዞባ እዚ ኩናት እዚ ቀልጢፉ ዝውዳእሉ
زي صفحفحلو كنتات المفتار زكاله نصعر قبر الله انا كيد اخنغرك زلني حلفاو زمدناتات تطعيمه نزكينات زي نمهدا ابوركتهم كغبرهم زلهم سبحات منغستات ودبات زرارب عليكم مس ناي تي يو ان سيستم ون قبل على حزبي كورن نزخل حدغا نمكلخال نملاي نمفقاس تروخ صاوت كم زلو اب ኢትዮጵያ ዝነብሩ ኤርትራውያን አሉ ነበርቲ ኤርትራውያን አሉ ስደተኛታት ኤርትራውያን አሉ ናይዚኦም ውን ድሕነት ከረጋግጽ ዘሎ ሓላፍነት መሰረት ውዕል ጀኒቫ መሰረት አህጉራዊ ሕጊ ኩናት ውን እዙታት አነ ዝካዓለን እጓሳጉስ ኣለኹ ምክንያቱ ኩናት ንዝኾነ ዘርብሕ ኣይኮነን ዝብል እምነት ኣለኒ እዚ ኩናት ምስተዛዘመውን ነፍስ ወከፍ ሃገር ማዕለያ ዘይብሉ ናታ ዘቤታዊ ሽግራት ክልዋ እዩ ንበይናውን ትኽእሎ ኣይመስለንን እዚ ፒስ ዲቪደንት መጽኡ ምናልባት አህጉራዊ ሓገዝ ገለ መጽኡ ክደጋግፍ ይኽእል ይኸውን ስለዚ እቲ እንታይ ክመስል እዩ ኣነ እጂ እቲ ውጽኢት ናይቲ ኩናት ክንበዮ ስለ ዘይክእል እዝን ክብለካ ኣይደልን ግን ክልቲአን ሃገራት ማዕለያ ዘይብሉ ዘቤታዊ ሽግራት ስለ ዘለወን ሙሉእ ዓቕመን ተጠቒመን ከማን ነቲ ዘቤታዊ ሽግራት ንምፍታሕ ኣኽኣለሉ ወንዶ የብለንን ኣብ ሕቶ ምልክት ዘሎ እዩ በይነን ገብሮ ይከላንየን ዝብል እምነት ውን ስለ ዘለኒ ሽርክነታዊ ደገፍ ናይ አህጉራዊ ዞባዊ ፈተውቲ ውን ከም ዘድልዮ ዝስሓት ኣይኮነን ክረግፀላ ክፀቕጠላ ዝደሊ ብዚ ነፍሲ ወከፍ ሃገራዊ ኤርትራዊ ናይ ብሓቂ ረብሓ ህዝቢ ኤርትራን ረብሓ ሃገረ ኤርትራን ልዕሊ ኩሉ ሰሪዑ ክንቀሳቀስ ከም ዘለዎ ኩሉ ዝብሎ ነዚ ዘደንፍዕ ክኸውን ከም ዘለዎ ነቲ ስርዓት ብጠንቂ ናይዚ ኩናት ዘይኮነስ ብመሰረቱ ዓመፀኛ ስርዓት ስለ ዝኾነ ብመሰረቱ ጨፍላቕ ስርዓት ስለ ዝኾነ ኩሉ ዓቕምና ነቲ ስርዓት ናብ ምእላይ ከነተኩር ከም ዝግባእ ሻራ ናይ ሓደ ወይ ናይ ትኻልእ ወገን ኮይና ኩናት ከነጓሃህር ከም ዘይግባእ ሻርነትና ውን ከም ዘየድሊ ናይ ብሓቂ ኪኖ ፍንጫ ዘይ ጥሚት ኣረኣያ ስለ ዝኾነ እምበር ኤርትራዊ ሆይሉን ወያነ ደግፉ ኤርትራዊ ሆይሉን አቢ ደግፉ ዘምጾ ለውጥ የለን ብግብሪ ግን ኣብ ክንዲ ኣብቲ ጉዳይ ሃገሩ ዘተኩር ገሊኡ ሻራ ሓደ ገሊኡ ሻራ ትኻልእ ኮይኑ ሓደ ሕዱ እናቆት ኣሎ ኣብ ዘየድልዮ ነፍሱ መቃቀል ኣሎ እቲ ዝሕዝነካ ስለዚ ኣነ እንታይ እንበልኩ እቲ ሃገራዊ ኤርትራዊ ሓድነቱ ኣብ ሃገራውን ረብሓን تاخذ دلي أنا نربح حزب إيرتران هاجر إيرتران زمأكله سراحات كجبر اللابو أبنا حد حدود أبزيد اللي سئل كان أي تلفوز قرقص كي أتو كابو خجلاجل أمود أتاتن تاني خا مسعي إيرترا بإيرتراويان كم زوجسن قداماو صلوا الله قلنا تصلوا كان عليه نخيل وشتاوي جزانا نحرز فينا تراي مخانو إذا أخذ خاخر دلي راي يقنن لي أمباسادر عند برهان ولد جيرجس SBS